ክቡራትን ክቡራንን ሰማዕትና ጎረባብታ ሃገራት ኤርትራን ኢትዮጵያን በምክንያት ደባው መስሓብ ዝነበረን ዲፕሎማሲያዊ ፖለቲካዊ ማሕበራውን ቁጠባውን ርክባት ን10 ዓመታት ተበቲኹ ድሕሪ ምጽናሕ መጋረጃ ጸልማት ተቐንጢጡ ክልቲኣተን ሃገራት ኣብ ሓዲት ሰላም ክጓዓዛ ጀሚረን ኣለዋ ትማሊ 8 ሐምለ ልክዕ ሰዓት 9 ቅድሚ ቀትሪ ቀዳማይ ሚኒስትር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር አብይ አሕመድ ፕሬዝደንት ኢሳያስ አፈወርቂ ብዝገበረሉ ዕድመ መሰረት ኣብ ኤርትራ ምብጻሕ ንምክያድ ኣስመራኣት እዩ ቀዳማይ ሚኒስትር ዶክተር አብይ መዕርፎ ነፈርቲ ኣብ ዝኣተወሉ ፕሬዝደንት ኢሳያስ አፈወርቂን ላዕለዎት ሰበስልጣን መንግስትን ግንባርን በሃገራዊ መዛሙር ኤርትራን ኢትዮጵያን ከምኡውን ብናይ ክብሪ ሰልፊ ዝተሰነየ ድሙቕ ኣቀባብላ ገይሮምሉ ምብጻሕ ቀዳማይ ሚኒስትር ኢትዮጵያ ናብ ኤርትራ ድሕሪ 10 ዓመታት ኣብ መንጎ ክልቲኣተን ሃገራትን መራሕቲ መንግስታትን ዝካየድ ዘሎ ናይ ፈለማ ርክብ መራሕቲ ኮይኑ ሓድሽ ናይ ሰላምን ምሕዝነትን ምዕራፍ ዘበስር ፍሉይን ታሪኻውን ፍጻሜ እዩ ነዚ ዑደት ቀዳማይ ሚኒስትር ዶክተር አብይ አሕመድን ላዕለዎት ሰበስልጣን መንግስትን ኢትዮጵያ በማይታ ሽሓት ዝቁጸር ህዝቢ ኤርትራ ካብ መዕርፎ ነፈርቲ ኣስመራ ክሳብ ሲቲ ፓርክ ቀጺሉን ብጎደና ሓርነት ሓሊፉን ብማእከል ሜዳ ባሕቲ መስከረም ሰንጢቁን ካብኡውን ንሰሜን ብምዕጻፍ بترستله كباب مسجد عبنا بلو بهاجراو بانك جيرو ناب بيت منجستي أبز نبر جعزو بتاقعتن عمبابان قصل سينا ولعن بانديرا خلتي عتن هاجرات إنام بلبلنيو بسعسعيت بدبلان بحجوس تقبلوهم أبيت منجستي خلتي عتم مرحت هاجرات ناستات كل التسعات ركبن ميتن بمكياد أبحيا لو قديات تسمامي عمالو دحر قطري أبز نبر خونتات مقبال زوم كبرات هاجاش دما ፕሬዝደንት ኢሳያስ አፈወርቂን ቀዳማይ ሚኒስትር ዶክተር አብይ አሕመድን በሓባር ኣብ ከባቢ ዱርፎ ዑደት ድሕሪ ምክያድ ናብ ኣዳራሽ ዞባ ማእከል ማምሪሖም ኣብቲ ንኽብሪ ቀዳማይ ሚኒስትርን ብፕሬዝደንት ኢሳያስ አፈወርቂ ዝተገብረ ናይ ድራር እንጉዶት ሚኒስትራት ዝተፈላለዩ ሰበስልጣን መንግስቲ መራሕቲ ሃይማኖት ዲፕሎማሰኛታትን ዕዱማት ኣጋይሽን ተሳቲፎም ዝተፈላለዩ ዘመናውን ያታውን ባህላዊ ምርኢትን ንኽብሪ ላዕለዋይ ጉጅለ መንግስቲ ኢትዮጵያ ቀሪቦም ኣብቲ ጋጣሚ ፕሬዝደንት ኢሳያስ አፈወርቂን ቀዳማይ ሚኒስትር ዶክተር አብይ አሕመድን ንህዝብታት ኤርትራን ኢትዮጵያን ናይ ሰላም ቃልን መልእኽትን ኣቕሪቦም ፈለማ ፕሬዝደንት ኢሳያስ አፈወርቂ ዘስምዖ ቃል ከነቕርበልኩም እዚኣ መገሻ ናይ ዶክተር አብይ ተዳናውያ በሊጥና ኢና ዳናዊና ክዳናውየልና ደሊና መቐረት ክትረክብ ምንቲ መቐረት ካው ሓሊላ وميجرا وهالي مغرب لومي أبزي سرقيا حزبي بجوارو مجلسي قال زربا عيد اللي نوثقونا اللي نايمكوا انكوا عند حان نطاقون طرايكم انكوا عند حان نطاقون طرايكم قبل بود سنة نايب حق دليلتو نايب حق سمعيتو بفنو مقدي خجلس عدل مركبو مسولو رخيو مسولو سلازو خبر انكوا حقو سكا እንኳን ሐጎሰካ ነዚህ ህዝብ ነዚህ ኢትዮጵያ ንኽልቲ አቶም ህዝብታት እንኳን ሐጎሰኩም በዛ አጋጣሚ እዚ ሎሚ ህዝብ ተገለጸው ናይ በሐቅ ናይ ልቡ ስሜት በፍኑ መንገድ መቆጣጠር ጻነ ናይ ሐቀኛ መግለጺ ተርእዮ ስለዝኾነ ናዓና ንኹላና ናይ ዶክተር አብይ እንኳን ሐጎሰና ንኹሎም ኣብዚ ዘለው ኣጋይሽ ምሳናኻ እንኳን ሐጎሰኩም እንኳን ዝረአኹም ናይ በሐቂ ስምዒት ናይ ሀገር ታይ መሆኑ ዶክተር አብይ ወሰዶ ሕርያ ቀሊል ሕርያ ይኮነ ሓሙሽተን ዓመታት ዕድል ተፈጢሩልና ኩነታት ተቐይሩልና ናብ ዝሓሸ ዝሓብ ዝዓበ ምዕባለን ኸይድ ኣለና ዝበልናሉ እዋን تعدل تخلفنا 15 عامات واحد جزية كله 15 عامات تفع جزية تخسر عدل زخون يكون من قد دخل القعود ذكاء على كله لومي أبدا حجز لنا يقول أي كسرنان أي أفعلنان نبرتنا بمول المجلس دكتور أبي خان እንኳን ሐጎሰካ እንኳን አወተካ በሐሳብ አለና መጻግ ዑዘና በሐደ አለና በገጥመና ብድሆ በገጥመና ዕድል በሐደ ክንገጥመይና ንኹለይና ወሰግረይና ግዲብልካም ግዲብልኩምን ለሁሉ ግን ህዝብ ኤርትራን ህዝብ ኢትዮጵያን እንኳን ሐጎሰካ ወዲያ
يسكت أخلاق السلام سماياتي بلد دمصنا سلاميو بعوتا زنقود عفنان كبابان بدي فرصة وقود عفنان كبابان بدي فرصة وقود سلام مفاتحة كم حبرو خوحي جدد معكن سرسي ما يتعلوا وطروز زنب لعلي كرامات حلفا صر سلام عبدنا تجاوعو هاي مسلمنا عمال نتاتنا يسافر مزمور سلام نزمر ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ስፍሕ ዝበለ መልእኽቲ ሰላም እዩ ንኽልቲኡ ህዝብታት ምስናይ ምስጋኑ ኣቕሪቦም ሎሚ ትግርኛ የለን አማርኛ የለን ኩሉ ቋንቋ ጠፊ ነው ዘሎ እቲ ስሜቴ ግን ካብ ገፀይ እትሪኡ ትፈለኹ ክቡር ፕሬዝዳንት ሀገረ ኤርትራ አቶ ኢሳያስ አፈወርቂ ከም አስመራ ድማ ወዲ ዓፈይ ክቡራት ላዕለዎት መራሕቲ መንግስቲ ክቡራት መራሕቲ ሃይማኖትን አበይቲ ዓድን ዝከበርካ ህዝቢ ኤርትራ ክቡራትን ክቡራን በመጀመርታ አብዛ ወቅብትን ብልጽን ከተማ አስመራ ጻዕዳ በዚህ ታሪካዊ አጋጣሚ እዙይ ብርካቤ ሰማኒ كمون نعاين نمصوتين سلا استقبلنا دموق أقبابلن انقدوتن عزيه كمسقنكم يفتو لومي أو أسمرا لزنب ماي تغري نيثيوبيان إيرتران راح زيكونس نريجن هورن اوف افريكا كلكم زبط أنا ريلكم نصحتكم كم رأيكم تطالب لي أسمرا أنت كابتن بكتما درجة المزجب يونسكو استمزجبه عركتات عالم مقوانات راح زيكونه غزينن مقبلن كبرتاتن بحلن زوننه حزب زنبر الله زغناويت كتمايا أبزا حبان أفريقيا زخونت كتمانا تركبنا بزابا أزيو أقداسي قداي زمدنا حقراتنا نمزتاي بمثالنا نحقسي زيادة أزوز خون كمزق برد دقيمة غلفكم فتو كبور بريزيدنت حقر إترا أتو إساياس أفوركي نقداي سلامن سناي قربتنان نزرع خيو قربنتن تقداسنتن زلن أخبروت غلفك فتو ابزوان الزي نلعالي نقدس اللقداي سلزي بلنا نقداي سلام نايك قدامنت غيركا كم تسرعو بمولو عقمكا كم تسرعون زلن يمنت ملويم سلزي قلنا دما نتي أنصار ربحاتات التاتنا أتأو زبالة مندك فللي عم مفراسن نتي نعستات إسران عمتات دوسدن بحري هيوت أشحات مبلعن كبيت سنوتن نركبر لكونتات موت ألبا كونات زازمنا
نابت كلتهم حزبتات زربحلو ميراف نمسجار جمر كايو قدوس لاما شتو كم زوكل اي تراترن ذكركم نرات هيمانوت عبيت عبدين نسغاتكم حواريات سلامن سنيتن كتخونو فتاري زهاركم من قبل الهزبي زمزكم يقوم كاب سلام تكمن بر قداس ايركبن سلام رحوان بركتن تنفئ سلام عديتات كقاسنن بدكن تسفاق اللون تقبر سلام عديتات بتحوبسن تسفان كلملما تقبر سلام نسب طرح ديكونس ننتزع منورن اعواق بانصارو تتابعون كناتن هيوت يسن نبرت يعون تسفى يسلم كبرات نراحتي هيمانوت نستغابكم نراحتي هيمانوت بيتراح تراح زيكم كومس نراحت كلهم تقتلتي منتكم إثيوبيان ونيهم باترياريك أرثوذكس إيرترا نا إثيوبيا باترياريك ونيو لك باباس كاثوليكاويت بيتكريستيان إيرترا نا إثيوبياويان كاثوليكاويان لك باباس ونيو نا إيرترا أبوتات أمنت مسلمنا نا إثيوبياويان منفساويان أبوتات ونيهم ስለዚህ ሆነ ሰላም ለመንፈሳውያን ኤርትራውያን ደቀኩም ስለዝደል ጥራህ ዘይኮነስ ለኢትዮጵያውያን ደቀኩም ወን ስለዝደል ምንት ሰላም ደቀኩም ክትጸልዩን ክትጠግዑ ይግባ ذكركم أبيت عدي إرترا لك كمتا ندككم حبو تبعات فكري هاجرن زورسكمو سلامن مكعالن أون تتورسون يقبع دكنا عبكن دي هاجرهم زلمون نكدمت سقمون نهنا زفرسنا يو بنتو كسجنو نهنا زبتحنا يو جمد زمدنا خلقمو نهنا زحنسنا يو من دك كرهنتن صلاتن كفرسو كبيت صور عينو رسوم دو حلاوي حوي زبل انا دو حلاوي حوي زبل اتحسبا زيكونس أنا حلاوي حوي زبل منفسن حلافنتن أورثنا إرتراوي نيثيوبياوي إثيوبياوي دما نيرتراوي كلن خردسن نكبر ذكركا حزب إرترا بمدقافن سناي قربتنان تعمنن سلطون بهل كبرتاتن طرح زيكونه انكولاي زندك بهراي سقاتات زتعدلكا حفتام حزبيخا كمون كم حزبي محاسي فتاوي سراح تعرام حزبيخا انتقونا قنا سلام من تيزي هاليو كتفري اي تفعلن زفركا يوون كتمرن ازتقمن اي تفعلن دككا بسلام كعاتون كوصون انت زي كعلوم بحراوي كون السباوي سقاتاتكا غبها يبلومن ذكركا حزب إرترا سلامن كفانتن يقبعكايو وقن ورا وق نسمع يعكل حزبتات إثيوبيا نسلامن سناي قربتنان زلوهم سامعن قربنتن انتقلت حقوس يسمعني حزبتات إثيوبيان إرتران سلام انتفترهم انت حقروا من زوبانا كرني أفريكا ناي سلامن لمعاتن زوبا خونيو
ዝተበታተኑ ኣብ ስደትን ውርደትን ዘለዉ ህዝብታትና ናብ ሃገሮም ብኽብሪ ዜጋታትና ከም ኣቃሕ ኣይክሽየጡን ኣይክለወጡን እዮም። ዜጋታት ኢትዮጵያን ኤርትራን ጥራሕ ዘይኮነስ ዜጋታት ቀርኒ ኣፍሪካ ኣብ ዝገዶ ክኸብሩን ብምድሪ ባዳን ባህርን ዘይኮነስ በመንገድ ኣየር ናብ ዝደልዮ ሃገር ብክብሪ ክኸዱን ብክብሪ ድማ ክምለሱን እዮም። ኣብዚ እዋን እዚ ዜጋታትና ምስ ኩሉ ክቡርታትናን ጸጋታትናን ብሰንኪ ስእነት ስኒትን ሰላምን ምስሓቅ ዓለም ኮይና ንርከብ። ኩሉ እናሃለወና ከም ወልሓንቲ ዘይብልና ሃብታማት ክንስናን ከምስውናትን ንጉድራትን ከይና ዜጋታትና ኣብ መልዕልቲ ዓለም ከርተት ይብሉ ኣለዉ። እዚ ከበቃ ኣለዎ ስደትን ውርደትን ይዓክል ውግን ወረውግ ይዓክል። በአምሐርኛ አብዘቅርቦ ቃል ድማ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ካብ ሚሳኤል ታንክን ካላሽንን ፍቅሪ ልዕሊ ኩሉን ተዓዋትን ምዃኑን ኣብ ኣስመራ ዝረኣናየ ፍቅሪ ናይ ህዝቢ ኣስመራ ድማ ምስክር እዩ ዝብል ጽማቕ ትሕዝቶ ኣቕሪቦም ፍቅሪ እንተሎ ኩልኹም ብደባዊ ግጭት ንዝተሰውኡን ዝሰንኮሉን ኤርትራውያን ንቤተሰብ ጽንዓት ይሃቢሎም ህዝብታት ኢትዮጵያ ዓፋርን ትግራይን እውን ከምቲ ገለገለ ፖለቲከኛታት ዝብልዎ ዘይኮነ ምስ ህዝቢ ኤርትራ بحبار بغربتنان بسلامن كنبر زدلن زهرفن حزب مخانو كرغاق صلكم دل بمبال ابز تفلالي مدايات قطبا مس بريزيدنت إسياس أفورقي كم التسمامعون نتكباريو كم صرحنيو مدر قدماي منستر دكتور أبي أحمد زنصرن أواسمرا مرضعاتهم ህዝብታት አማርኛ ስለዝዛረቡ ንሳተውን ክስማኒ መንቲ ቁርብ አማርኛ ከብለ ናቁም አይኮነን ዛሬ አስመራ በመገኘቴ ወንድሜ ክቡር ፕሬዝዳንት ኢሳያስ አፈወርቂ ላደረጉልኝ ግብዣ የኤርትራ ህዝብ ላሳየን ወደር የሌለው ፍቅር በሙሉ ልብ በከፍተኛ ክብር ላመሰግን እፈልጋለሁ። ዛሬ የኤርትራ ህዝብ በተለይም የአስመራ ከተማ ህዝብ ከዘመን አመጣሽ መሳሪያ ሚሳኤል ፍቅር ምን ያክል እንደሚበልጥ በተግባር አሳይቶናል። ሚሳኤል፣ ታንክ፣ ክላሽንኮቭ፣ ብሬን የሰው አካል መማረክ ይችላል። የሰው ልብ ግን መማረክ አይችልም። የሰው ልብ መማረክ የሚችለው ብዙ ወጪ የማይጠይቀው ራሻ መሄድ ቻይና መሄድ የማይጠይቀው በተፈጥሮ የተሰጠን ፍቅር ነው። ዛሬ እንቅ ነው በመጽሐፍ በፊልም በዘፈን የአስመራ ህዝብ የፍቅር ህዝብ እንደሆነ ስንሰማ የኖርነውን ከምንጠብቀው በላይ ላሳየን የአስመራ ህዝብ ከፍ ያለ ምስጋናና አክብሮት ላሰማ ፈልጋለሁ። ከእንግዲህ በኋላ ለኢትዮጵያውያንና ለኤርትራውያን ጦርነት አይበጅም፣ አያስፈልግም። ለኢትዮጵያውያንና ኤርትራውያን የሚያስፈልገው ያላቸው ሊገዙት ሩቅ ምስራቅ የማያስኬዳቸው በልባቸው በተፈጥሮ የሰነቁት ፍቅር ብቻ ነው። ፍቅር ካለ ይቅርታ ካለ የማንሻገረው ምንም ነገር እንደሌለ በተግባር
አይተናል። ዛሬ የኤርትራ ህዝብ ከ20 ዓመት በፊት ባጋጠመው ግጭት ህይወታቸውን ላጡ አካላቸው ለጎደለ ኤርትራውያን የተሰማኝን ጥልቅ ሐዘን ለቤተሰቦቻቸው ማድረስ እፈልጋለሁ። ከእንግዲህ በኋላ ያንን ጦርነት አናወሳም። ከእንግዲህ በኋላ ያለንን እምቅ አቅም፣ የልማት አቅም፣ የሰላም አቅም እየተናገርን ሁለቱን ህዝቦች በፍጥነት ሰርተን በመካስ በሁለቱ ሀገራት መካከል ያለውን ግንኙነት ወደ ላቀ ደረጃ እንደምናሸጋግር በዚሁ አጋጣሚ ላረጋግጥላችሁ እወዳለሁ። አልፎ አልፎ ኤርትራን በሚመለከት በተለያየ መድረክ ስናገር ከሰማችሁ ዛሬ ኦፊሻሊ ክቡር ፕሬዝዳንት ኢሳያስ የኤርትራ ውጭ ጉዳይ ሚኒስቴር ስራ እንድሰራ ስልጣን ስለሰጠ አቶ ኡስማን ወክዬ ከሰራው የሥራ መዛባት እንዳይመስላችሁ። አሁን መልእክቴ እንደመር፣ ከተደመር ከሁሉ መላቅ እንችላለን። በምስራቅ አፍሪካ ሰፊ እድል አለ። የሚያስደንቅ ወንድማማች ህዝቦች አሉ። ጥላቻን ረስተን በፍቅር እንደመር። በዚሁ አጋጣሚ ለኤርትራ ህዝብ መናገር የምፈልገው ምናልባት ፖለቲከኞች፣ አክቲቪስቶች፣ የሚደመጡ ሰዎች ስለ ሁለቱ ህዝቦች ግንኙነት ሲናገሩ ሊያሳስቱ ስለሚችሉ የትግራይ ህዝብ፣ የአፋር ህዝብ ከምንም በላይ ለእናንተ ፍቅርና አክብሮት ያለው ከእናንተ ጋር መስራትና ማደግ የሚፈልግ ከእናንተ ጋር መልካም ጉርብትናን በከፍተኛ ናፍቆት የሚጠባበቅ በፍጹም ጥላቻ የሌለው የጥላቻ አጀንዳ የማያራምድ መሆኑን አውቃችሁ ከወንድም የትግራይ ህዝብ የአፋር ህዝብ ጋር ልክ ዛሬ ለሰጣችሁን ፍቅር ልባችሁ ተከፍቶ ግንኙነት እንድትጀምሩ ክቡር ፕሬዝዳንት ኢሳያስ አፈወርቂ ዛሬ በነበረን ስብሰባ አየር መንገዶቻችን ስራ እንዲጀምሩ፣ ወደቦቻችን ስራ እንዲጀምሩ፣ ህዝቦቻችን እንዲቀያየሩ፣ ኤምባሲዎቻችን እንዲከፈቱ፣ እኛም ዊኬንድ እየመጣን በሁለተኛ ሀገራችን አስመራ ከቤተሰቦቻችን ጋር እንድንዝናና፣ ኤርትራውያን እዛ መጥተው ቤተሰቦቻቸው እንዲጠይቁ፣ የቀረውን ትናንሽ አጀንዳ በፍቅር ግንቡን አፍርሰን ድልድይ እየሰራን እንደምንጨርሰው ተስማምተናል። ኢትዮጵያውያን፣ ኤርትራውያን እንኳን ደስ አላችሁ። በኤርትራና በኢትዮጵያ መካከል ድንበር የለም። ምክንያቱም በፍቅር ድልድይ ድንበሩ ፈርሷል። ይህንን ሰበብ አድርገን የምንጣላ ሳይሆን በፍቅር ድልድይ በጋራ የምንለማ የምናድግ፣ አንዳችን ሌላችን የምንጠብቅ፣ የምንከባበር፣ የምንዋደድ ህዝቦች መሆናችንን ዳግም ላረጋግጥላችሁ ፈልጋለሁ። መላ ኢትዮጵያ ህዝብ ሰላምታ፣ ፍቅር ልኮላችኋል። እንኳን ደስ አላችሁ። ቀሪው ዘመን የሰላም፣ የልማት፣ የፍቅር እንደሚሆን ሙሉ እምነት አለኝ። አመሰግናለሁ። سلامي وعودا زنقود عفنا كبابا
بدي مزاوج دمسنا سلامي بعوضة زنوج عفنا كبابان بدي مزاوج يا شو شو دا سفرار أبوي كورفتا سلازي دما يوقف كله أبحب السلام سلقلق زخلو سلام أبلبنا تجاوي هاي مسلمنا أما نتعطنا يسافر مزمور سلام نزمر سلام أبلبنا تجاوي هاي مسلمنا أما نتعطنا يسافر مزمور سلام نزمر أما نتعطنا يسافر مزمور سلام نزمر كبران سمعتنا حجي نسايز تفلالي ጋዜጠኛታት አለው ሓደ ካብኦም ሉል ግርማይ ሙሉ ማዓልቲ ካብ ሰዓት 6 ትሒዝካ ነዚ ምብሳሕ ናይ ዶክተር አብይን ላዕለዋይ ልኡኽ መንግስቲ ኤርትራን ክትከታተሉ ዒልካ ኣለኻ እስከ እንታይ ጦብላሕታ ገዲፍልካ ናይ ሙሉ ማዓልቲ ኤፍሬም ናይ ባሕቲ ኣጋጣሚውን ቀትሪ ክንዘራርብ ልውዒልና ኢና ንስኻ ከም ጋዜጠኛ መጠንሲ ብዙሕ ከም ዝኣመሰለ ኣጋጣሚታት ዝከበሉ ኣጋጣሚታት ርኢና ኢና እሞ ግን ናይ ሎሚ ኣዝዩ ዝደንፀወኒ ምናልባት ዝክር ተኾንካ እውን ሽዑ ነጊረካ ነይረ ኣነ ጥራሕ ዘይኮንኩ ኩሉ ህዝቢ ነዚ ኣደናቂ ናይ እዚ ኣቀባብላ ምስራኤል ዳርጋ ንብዓት ክፅርፅር ኢሉ ነይሩ ምክንያቱ እዚ ህዝቢ ካብ መጋረጃ ፀልማት ቀንጢጡ ናብ ብርሃን ዝተገረሉ ግዜ ስለ ዝኾነ ኣዴታት ደቀን ሰዋዕርፉ ዕቤት ትረአ ስለ ዘሎ እዚ ግዲ ኣብ ግምተት ኮይኑ ሎሚ ልዕሊ ዝስመራ ዝገበሩ ኣቀባብላ መግለፂ የብለይን መግለፂ የብሉ ቶታሊ ብዙሕ መዓልትናት ነትርኢና ኢና መጀመርታ ተፃዕና ሓደ ከምኡ እዚ ክርከብ ከሎ ርኢና ኢና ናይ ሎሚ ግን ፀፀር ደርቢኻያሲ ኣብ ምድሪ ትወድቕ ኣይትመስልን ነይራ እሞ እንደይ ካብዚ ላዕሊ ዝገልጾ ቃላት ሓስረኒ ናይ ክልቲኦም ዝነበረ ፍሽኽታ ዝተፈላለየ ብገት ክግለጽ ዝኽእል ነገራት እውን ብዙሕ ንርኢ ነርና እሞ እስከ ክሳብ ክንደይ ተበጊሶም ዘለዉ ኮይኑ ንሰላም ተበጊሶምሉ ማዕረኽ ክንደይ ኣብ ክልቲአን ሃገራት እውን ንቁጠባ እውን ዝተፈላለየ ምትሕጋዝን ተበጊሶም ው መንፅርካ ኣብ ቀርኒ ኣፍሪካ እዞም ተለውቲ እስከ ኣብኡ ኣትኻ ቁርብ ትንተና ክትበን እዚ ዋላ ካብ መጀመርታ ካብ ኤርፖርት ጀሚሩ ፕሬዚደንት ሳፋወርቂ ቀዳማይ ሚኒስትር ዶክተር አብይ አሕመድ ክቕበሎ ከሎ ዝነበረ ፍሽኽታ እቲ ብሓንሳ ክመፁ ከለዉ ተሓቋቂፎም ይህን ኢሎም ክላዘቡ ከለዉ ይረአየካ እዩ ክልቲኦም ካብ ባዕሞቕ ልቦም ነሰላም እዚ ተሰማሚዖምሉ ንህዝብታት ኢትዮጵያን ኤርትራን ካብቲ ዝነበረ ኣብ ስልን ቅርሕንትን ዝተመልአ ህይወት ክልቲኡ ህዝቢ ኣሕዋት ምዃኑ ክልቲኡ ህዝቢ ደላይ ፍቅሪ ምዃኑ እዚ በር እዚ ከዓ ተኸፊትሉ ህዝቢ ኢትዮጵያ ከምኡ ክኸውን ተስፋ ገብር ብሓፈሻ ግን ህዝቢ ኤርትራ ደላይ ሰላም ምዃኑ ኣረጋጊፁ እዩ ሎ መዓልቲ ካብኣቶም እውን እዚ ዘንበብኩ ኮይኑ ይስማዓኒ ልኡል ንስኻ ከም ሓላፊ ጨንፈር ኣገልግሎት ወፃኢ ናይ ኣምሓርኛ ፕሮግራም ተመዳላው ኣቕራብል ንነዊሕ እዋን ብቐረባ ንኩነታት ናይ ኢትዮጵያ ከም ትፈልጦን ከም ትከታተሎን መጠን ንሚኒስተር ጉዳያት ወፃኢ ኢትዮጵያ ነቶም ካልኦት ነይሮም እሞ ካብቲ ንሱ ተተርጊሙ ንሰማዕቲ ብድምፆም ከዓ ዝቐርብ ኣብኡ ዝነበረ ጦብላሕታ ወይ እውን እንታይ ዓይነት ርኢቶን ሓሳባትን ካብቲ ሰብ ዝበሉኻ ጉዕዞና እንኮልና ብዙሕ ዝተኸተልና ነርካ እሞ ንሰማዕትና እንተ ተካፍሎም ፅቡቅ እዩ ኩሎም እቲ ብሓፈሻ ዝተገብረሎም ኣቀባብላ ልዕሊ ትፅቢቶም ከም ዝነበረ ዋላ እኳ ብርግፅ ብኤርትራ ይቕበለና እዩ ኢልና ሙሉ ተስፋ እንተነበረና ግን እቲ ዝረኸብናዮ ካብ ትፅቢትና ንላዕሊ እዩ ዳርጋ እዚ ናይ ኩሎም ሓደ ዓይነት ቃል እዩ ግን ካብቲ ኩሎም ተዛረቦ ሓንቲ ሰሓበትኒ እዛ ናይ ኤፌድሪ ናይ ኣፈ ጉባኤ እያ ኬርያ ኣሕመድ ንሳ ናይ ብሓቂ ካብ ተዛረበቶ ዘረባ
ትግርኛ في كلمة غيرات لي نحن في نزل تغسل زلو ولدو بطم دقنا إذا تحالته أنه تحالته خسارة تمرت خوينهم صبون قدمين بزوجسكسو عبد بايتا عبد باب أرحنا لنا دقناتي بحج بعلم تجاجين بعلقهم معروف يقولوا مناتون أنا دقنا تمرتون حليكنا تلزلناتي بعدو كنت خسارة زوجينا فان تكونه بس خلي مدايق دقنا عجين جاجيو حارس تمرت قريبنا حارس تلزلناتي أزي كم تبغى أجات أو كريو كلا لنا زبالة الناس بحكم سيتني زيادات خالي كل ذابو تربنا أنا ربينا أنا بمسا مالتي أبلوم مشتون بريزنتي سياسة فورك نخبري تقلي مينستر وكتما مينستر دكتور أبي أحمد بصوتون نايدرار أمورات يكايدالو أبزقات عمي دكتور أبي سفح قال ويمدر أسمعتني اسك كابز مدرزي انتاي كتردا تقل از مدرزي اسك خماي تتمتنو انا درجه كله ነገር ቶዲዮ ከንፈን خالي ترفت ህዝብ ጽቢያው ዝነበረ ነገራቲ ريخها خميد ساقيت كم زغلت ودر አብቀረባ ግዘረ ጅምር ከም ዝኾነ መንገዲ አየር አብቀረባ ግዘረ ጅምር ከም ዝኾነ እዚ ናይ ትራንስፖርቱን አብቀረባ ጅምር ከም ዝኾነ ብዕሉ ኩሉ እንታይ ኢሉ ድሕሪ ሕጂቲ ኩናትን ወረኩናትን አይክም ሰምዐኒና ኣብ ስደዘለው ኢትዮጵያውያን ኤርትራውያን ኣብ ሃገሮም መፅኦም ኣብ ሃገሮም ኣልሚዖም ጽቡቕ ህይወት ክሕልፉሲ ባብ ኣርሒና ኣለና ይዝብል እሞ ናይ ብሓቂ ተስፋ ዝህቢት ዘረባ ዝያዳ ግን ላይፍ ሓላሊፉ ስለ ዝኾነ ሰሚዕዎ ኣሎ الرأي غنيلنا ልኡል ግርማይ ሕጂኻ ክቡራትን ክቡራን ሰማዕትና ملو معلتي عبد الصراحة مسانا زو عليه غازيتا إرتريا الحديثة محمود عبد الله نسأله اسك محمود كتعزب تقا ويتولع دقانا زي ملو معلتي زو علينا يا غمي تقولته بالبدء وحي إذاعة صوت الجماهير الإريترية على تحت هذه الفرصة بكل صراحة اليوم كان يوما فريدا للغاية فمنذ ساعات الصباح الأولى اصطفت جموع مدينة أسمرة من المطار وحتى ساحة الفاتح من سبتمبر الكل خرج إلى الشوارع الرئيسية لاستقبال ضيف البلاد الكبير الدكتور أبي أحمد رئيس وزراء أثيوبيا. هذه زيارة تاريخية التي ستضع حدا فاصلا بين حالة اللا سلم واللا حرب التي كانت سائدة بين الدولتين. وبكل صراحة اليوم كان يوما فريدا بكل المقاييس. الشعب الإريتري أثبت للعالم أجمع بأنه شعب محب للسلام، شعب ناضل أكثر من نصف قرن من الزمان من أجل السلام، وهو اليوم يثبت أيضا من جديد بأنه مستعد للسلام العادل، السلام المشرف، السلام الذي يحفظ له حريته وكرامته الجوار ما فيها أثيوبيا. زخبركم سمعتنا بقدماء منستر إثيوبيا دكتور أبي أحمد زمراح وقعوا مبصح حيالو سبسلطان منغستي إثيوبيا زحاقفيم قال خابتومنا بإرتراز مصو سبسلطان إثيوبيا منستر قديات وصاي دكتور ورقنا قبيهو أفنيا بايتو وكلت حزبي ويزورو مفريات كامل أفنيا بيت مخر فدريشن إثيوبيا ويزورو كيريا إبراهيم بريزيدنت كل العفار حاج سيم أول منستر كوميونيكيشن ميديان أتو أحمد شدن كالو سبسلطانن يركبوم مسجل خابزوم سبسلطان منغستي إثيوبيا زي كايدنا قالمتايق أبناي كتريفونونا كنغربو لكمينا نحجي أبزي كأخلنايو إفرام قدي السلام.
خلاميو بعوتا زنقود قد عفنان كبابان بدي خرزا وقد دمسنا خلاميو بعوتا زنقود قد سلام مقاتا كم حبرو هوحي جدد معكل سرسيو ما يتعلوا وتروزي زنب لعلي كرامات حلبا صري سلام عبدنا تجاوعوا هاي مسلمنا أمان